ፊልሙ ክጅምር ከሎ ዳልተን ሩሰል ዝተባሃለ ውልቀ ሰብ ቅድሚ ካሜራ ብምዃን ኣብ ዎል ስትሪት ባንክ ሓደገኛ ዝኾነ ናይ ባንክ ዘረፋ ከም ዝፈጸመን ከይተተሓዘወን ብፊት ማዕጾ ከም ዝወፀን እንዳነገረና ኢና ንርኢ። ሽዑ እውን ንሱን ያዕርክቱን ብምዃን ማስኬራ ብምግባር ሰኣልቲ መሲሎም ናብ ሓደ ባንክ ይኣትዉ። ናብቲ ባንክ ኣብ ዝኣትውሉ ሰዓት እውን ዳልተን ናይቲ ባንክ ካሜራ የጥፍአን። እቶም ምስኡ ዝነበሩ ጉጅለ እውን ብፍጥነት ናብቲ ባንክ ብምእታው ነቲ ማዕጾ ይዓጽውዎ እሞ ኣብቲ ባንክ ዝነበሩ ሰራሕተኛታት ናብ ሓደ ቦታ ኣኪቦም ይኣስርዎም። ኣብቲ ከባቢ ዝነበረ ሓደ ፖሊስ እውን ካብቲ ባንክ ትክክወፅእ ስለ ዝረኣየ ዝተፈጠረ ነገር ንምርኣይ ናብቲ ባንክ ይኸይድ። እንተኾነ ግን ናብቲ ማዕጾ ኣብ ዝበፅሓሉ ሰዓት ዳልተን ብሽጉጥ እንዳፈራርሐ ኣብዚ ውሽጢ እሱራት ከም ዘለዉ ይነግሮ እሞ ፖሊስ ናብዚ ቦታ እንድሕር ደኣ መፅኦም ንኹሎም በብሓደ ከም ዝቐትሎም ይነግሮ። እንተኾነ ግን እቲ ፖሊስ ካብ ምጽዋዕ ድሕር ኣይበለን። ኩሎም ተኣኪቦም እውን ናብቲ ባንክ ትበፅሖም ኣለዉ። ሽዑ እውን ላዕለን ታሕትን ኣብ ዝብልሉ እዋን ነቲ መተሓላለፊ መንገዲ ክዓጽውዎ ጀመሩ። እዚ ከምዚ ኢሉ እንከሎ ናይቲ ባንክ ወናኒ ዝነበረ አርተር ኬዝ ባንክኡ ሰረቕቲ ከም ዝኣተውዎን ሰራሕተኛታቱን ከም ዝተታሕዙ ዜና ይበጽሖ። አርተር ነዚ ነገር እዚ ኣብ ዝሰማዓሉ እዋን እውን ኣዝዩ ክጭንቕ ጀመረ። ናብታ ሓያል ተኸታዒት ዝኾነት ማደሊን ዋይት ብምድዋል እውን ኣብቲ ናይ ድሕንነት መቐመጢ ዘሎ ኣዝዩ ጠቓሚ ዝኾነ ናይ ስድራ ቤት ውርሲ ዝሓዘ ወረቐት ከመይ ኢሉ ይረኽቦ ክሓታ ጀመረ። እንተኾነ ግን ከይፈተወ ኣብቲ ሳንዱቕ ተቐሚጡ ዝነበረ ነገር ንኽነግራ ክሕስዋ እኳ እንተደለየ ንሱ ዝደልዮ ዝነበረ ነገር ግን ኣብቲ ሳንዱቕ ተቐሚጡ ዝነበረ ንብረት ከም ዘለዎ ተዓፅዩ ክጸንሖ ወይ እውን ከም ዝጠፍአ ንኽትነግሮ ጥራይ እዩ። ማደሊን እውን በዚ ሓሳብ እዚ ብምስምማዕ ምስኡ ንኽትሰርሕ ተሰማምዐት። በዚ ስራሕ እዚ ካልኦት ክልተ ሰባት እውን ናይዚ ስራሕ ኣካላት ብምዃን ኣትዮም ኣለዉ። እዞም መርመርቲ ፍሬዘርን ሚቸልን ክበሃሉ ከለዉ ስርሖም ድማ ነቶም ዝተኣሰሩ ሰራሕተኛታት ተኸራኸርቲ እዮም። ፍሬዘር ኣዝዩ ብሉዕ ፖሊስ ክኸውን ከሎ በዚ ስራሕ እውን ነዊሕ ዓመታት ዘቑፀረ ሰብኣይ እዩ። እንተኾነ ግን ምስቲ ጉዳይቲ ዘይተሓሓዝ ነገር ግን ኣእምሮኡ ኣዝዩ ዘጨንቆ ሓደ ነገር ኣሎ። ሽዑ ድማ እዞም መርመርቲ ብሓንሳብ ብምዃን ናብ ሓደ ቤት ጽሕፈት ብምኻድ ካፒቴን ዳውሪ ዝተባሃለ ሰብኣይ ከዘራርብዎ ጀመሩ። ኣስዒቡ እውን ኣብቲ ውሽጢ ባንኪ ክንደይ ሰራሕተኛ ኾነ ክንደይ ተጠርጠርቲ ከም ዘለዉ ወል ሓደ ዝፈልጥ ሰብ ከም ዘየለ ይነግሮም። ፍሬዘር እውን ንዳውሪስ ፍሬዘር ድማ ናይቲ ገበን ምርመራ ቦትኡ ንዑ ንኽገድፈሉን ሓበሬታ ኣብ ዝረኸበሉ እውን ዝርዝር ከም ዘምጻሉ ነጊርዎ ይኸይድ። እዚ ከምዚ ኢሉ እንከሎ እቶም ኣብ ውሽጢ ባንኪ ዝነበሩ ሰረቕቲ ነቶም ሰራሕተኛን ነቶም ሓለፍትን ኣብ ክልተ ቦታ ብምምቃል ድማ ዳልተን እውን ኩሎም እዞም ሰራሕተኛ ሞባይሎም ኮነ መፍትሖም በብሓደ ካብ ጅቦኦምን ካብ ቦርሶኦምን ንኸውፅኡ ነቶም መሳርሕቱ እውን ንኸቐበልዎም ትእዛዝ ይህቦም። ካብቶም ሰራሕተኛ ሓደ ግን ሞባይለይ ኣብ ገዛ ረሲዐያ የመጽእ ብምባል ክህቦም ኣይከኣለን። እንተኾነ ግን ዳልተን ሞባይሉ ካብ ጅብኡ ኣውፅኡ ኣብ ዝደወለሉ እዋን ሞባይሉ ኣብ ኦፊስ ተቐሚጣ ይረኽባ። ነዚ ዝረኣየ ዳልተን እውን ብሕርቃን ነዚ ሰብኣይ ኣብ ሓደ ገዛ ይዓጽዎ እሞ ነቶም ካልኦት እሱራት እውን ትምህርቲ ንኽኾኖም ብምባል ክቕጥቅጥዎ ጀመረ። በዚ ነገር እዚ ዝፈርሑ እቶም እሱራት እውን በብሓደ ካብቲ ዝሓቅኡ እንዳውፅኡ ክህብዎ ጀመሩ። ሽዑ እውን ዳልተን በብፆትኦም ብምፍላይ ኣብ ክልተ ቦታ መቒሉ ይሰርዖም። በዚ ምኽንያት እውን ኩሎም ብኮስቱሞም ጥራይ ጠጠው ንኽብሉ ትእዛዝ ይህቦም። ሓንቲ ዓባይ ኣረጊት ሰበይቲ ጥራይ ብምትራፍ ኩሎም ዝተባሃልዎ ክገብሩ ጀመሩ። ነዚ ነገር እዚ ዘይገበረት እዛ ኣረጊት ሰበይቲ እውን ሓንቲ ካብቶም ሰረቕቲ ናብ ሓደ ክፍሊ ትወስዳ እሞ ንበይና ተዓፅዋ። ዳልተን ድማ ነዞም ክዳኖም ኣውፅኦም ዝነበሩ እሱራት ንሱ ዝሃቦም ክዳን ንኽኽደኑ ማስኬራ እውን ንኽገብሩ ትእዛዝ ይህቦም። ብድሕሪኡ እውን ኣብ መንጎቶም እሱራት ሓደ ዓብ ሰብኣይ ነበረ። ክሓምም ስለ ዝጀመረ እውን ንዳልተን ናይ ልቢ ሕማም ከም ዘለዎ ይነግሮ። ዳልተን እውን ንኽኸይድ ይፈቕደሉ። ልክዕ ካብቲ ባንኪ ምስ ወፀ እውን ፖላይስ መፂኦም ሓዝቦ። እንተኾነ ግን ፖላይስ ናብዚ ቦታ እዚ እንድሕር ደኣ ተጸጊዖም ክልተ ሬሳ ካብዚ ባንኪ እዚ ከም ዝወፅእ እቶም ሰረቕቲ ኣፈራሪሖም ከም ዝለኣኽዎ ይነግሮም። እዞም ሰረቕቲ እውን ነዚ ባንኪ እንዳፈተሹ ከለዉ ነቲ ካዝናን ሳንዱቕ ዝቕመጠሉን ቦታ ምስ ሓለፉ ኣብ ሓደ ናይ ኦፊስ ንብረት ዝቕመጠሉ ክፍሊ ይበጽሑ። ድሕሪ ቁሩብ ደቓይቕ እውን እዞም ሰረቕቲ ነዚ ክፍሊ እዚ ንኽጥቀሙሉ
ነቲ መሬት ክኹዕትዎ ጀመሩ። ዳሪዮስ ንሚቼልን ንፍሬዘርን ምስ ረኸቦም ብዛዕባ እቶም ሰረቕቲ ዝፈነውዎ ሰብኣይ ይነግሮም። እቲ ሰብኣይ እውን ኣብቲ ባንኪ 4 ሰረቕቲ ከም ዘለዉ ክነግሮ ክኢሉ ኣሎ። ዳሪዮስ እውን ኣብቲ ውሽጢ ባንክ ዝተቐድሐ ምስሊ ኾነ ዝተሰኣለ ስእሊ ንኸይርእዩ ብምባል እቲ ኣብ ውሽጢ ኮይኑ ዝቆጻጸሮም ዘሎ ሰብ ሞባይሎም ከም ዝተቐበሎምን ንኹለን እውን ዳይቨርት ከም ዝገበረን ይነግሮም። እዚ ናይ መወዳእታ ናይ ዳሪዮስ ስራሕ እዩ። ስለዝኾነ ድማ ፍሬዘርን ሚቼልን ከመይ ገይሮም ክቕጽሉ ከም ዘለዎም ክሓስቡ ኣለዎም። ፍሬዘር ድማ እቲ ኣብ ውሽጢ ዘሎ ሰራቒ ቀጺሉ እንታይ ከገብር ከም ዝኽእል ንኽፈልጥ ሕጂ ክድውለሉ ከም ዘለዎ ክሓስብ ጀመረ። እንዳተጸበዩ ከለዉ ድማ ብሃንደበት ናይቶም ሰራቕቲ መኪና ይሪኣ። እንተኾነ ግን ዝተሰረቐ መኪና ስለ ዝነበረ ወልሓንቲ ክገብር ኣይከኣለን። ሽዑ እውን ፍሬዘር ናብቲ ናይቲ ባንኪ ቤት ጽሕፈት ክድውል ጀመረ። እንተኾነ ግን ዳልተን እታ ሞባይል ከልዕላ ፈቃደኛ ኣይነበረን። እቶም ፖላይስ እውን ካብቲ ባንኪ ዝተቐድሐ ናይ ካሜራ ምስሊ ክረኽቡ ከኣሉ። እንተኾነ ግን ናይ ሓሶት ሲስተም ተጠቂሞም ክኾኑ ይኽእሉ እዮም ብምባል ክጠራጠሩ ጀመሩ። ብሃንደበት እውን በቲ ናይቲ ባንኪ ማዕጾ ምንቅስቓሳት ዝተባሃሉ ብተመሳሳሊ ሰዓት እውን ማደሊን ናብ ናይ ኒውዮርክ ርእሰ መምሕዳር ብምኻድ ሓደ ነገር ጥራይ ውዕለታ ንኸውዕለላ ክትሓቶ ጀመረት። እቶም ኣብ ውሽጢ እቲ ባንኪ ዝነበሩ እሱራት ህላውነቶም ድሓን ከም ዘሎ ትነግረው እሞ እንተኾነ ግን ንሳ ሕጂ ትደልዮ ዘላ ነገር ምስ ፖሊስ ኮይና ናብቲ ውሽጢ ባንኪ ክትኣቱ እሞ ክትገብሮ ዘለዋ ነገር ብምግባር መልሲ ሒዛትሉ ንኽትመጽእ ክትምሕፀኖ ጀመረት። እቲ ከንቲባ እውን እዚ ነገር እዚ ዝከኣል ነገር ከም ዘይኮነ ይነግራ። እንተኾነ ግን ማደሊን ደጋጊማ ስለ ዝሓተተቶ ነዚ ነገር እዚ ንኽገብረላ ተሰማምዐ። እቶም ሰረቕቲ እውን ናብቶም ፖላይስ መልእኽቲ ንኽበጽሕ ሓደ ካብቶም እሱራት መልእኽቲ ሒዙ ንኽኸይድ የውፅዎ። እንተኾነ ግን እቲ ናብኦም ከይዱ ዝነበረ እሱር ዓረብ ስለ ዝነበረ ኣሸባሪ ስለ ዝመሰሎም ሃይማኖቱ ብምንዓቕ ጨጉሩ ክፈትሕሉ ጀመሩ። ሒዞሞ እውን ናብ ሓደ ናብቲ ከባቢ ዝነበረ ቤት መግቢ ወስድዎሞ ፍሬዘርን ምስኡ ዝነበሩ ፖላይስን ብምዃን ኣብቲ ውሽጢ ባንኪ ዝረኣዮ ዘበለ ኩሉ ንኽነግሮም ክሓትዎ ጀመሩ። እቲ ሰብኣይ እውን ዝረኣዮ ዘበለ ኩሉ በብሓደ ይነግሮም። እንተኾነ ግን ካብዚ ንላዕሊ ተኣማኒ ንኽኸውን ዝተወሰነ ነገር ንኽነግሮም ክሓትዎ ጀመሩ። እቶም ሰረቕቲ ኣብቲ ላዕለዋይ ክፍሊ ከም ዝነብሩን ካብ 20 ክሳብ 30 ዝበጽሑ እሱራት እውን ኣብቲ ውሽጢ ባንኪ ከም ዘለውን ክነግሮም ጀመረ። ሽዑ ድማ እቶም ፖላይስ እቲ እሱር ሒዝዎ ዝመጸ ሕቶ ናይቶም ሰረቕቲ ከንብብዎ ጀመሩ። እቲ ዝለኣኽዎ ሕቶ እውን ክሳብ ለይቲ ሰዓት 3 ክልተ ኣውቶቡስን ሓንቲ ዓባይ ጀትን ከቕርብሎም ይሓትዎም። እቲ ዝኸበደ ነገር ግን እዞም ሰረቕቲ እዚ ነገር እዚ ክሳዕ ዝበልዎ ሰዓት እንድሕር ደኣ ተዘይገይሩሎም በብሰዓቱ ካብቲ ውሽጢ ባንኪ ሬሳ ከም ዝለኣኸሎም ይነግርዎም። ብተወሳኺ እውን እቲ ባንኪ ብፕላስቲክ ፈንጂ ከም ዝሕለውን ይነግርዎም። ዳሪዮስ እውን ጀት ክረክቡ ከም ዘይክእሉ እንተኾነ ግን ኣውቶቡስ ክጥቀሙ ከም ዝኽእሉ ክነግሮም ጀመረ። እንተኾነ ግን ፍሬዘር ነቲ ካቦ ክሳብ ዘይረኸብዎ ሓንቲ ፍንጃል ቡና እኳ እንትኾን ከም ዘይለኣኸሎም ክነግሮም ጀመረ። ብሃንደበት እውን ከይዝ ናብቲ ቦታት ይመጽእ እሞ ዝተወሰነ ነገር ክሰደሎም ከም ዝደሊ እቶም ሰረቕቲ እውን እንታይ ይደልዩ ከም ዘለዉ ክሓቶም ጀመረ። ሽዑ ድማ እቶም ፖላይስ እዞም ሰረቕቲ ጀት ይደልዩ ከም ዘለዉ ክነግርዎ ጀመሩ። ሽዑ ድማ ከይዝ ሓንቲ ክህቦም ከም ዝኽእል ይነግሮም። እዞም ፖላይስ ግን ነዚ ነገር እዚ ምስ ሰምዑ ክስምብሉ ጀመሩ። ምክንያቱ ድማ እዚ ኩነታት መወደእቱ ክርእዩ ይደልዩ ስለ ዝነበሩ ገዲፍዎም እውን ብመኪና እንዳተዓጀበ ካብቲ ቦታ ይኸይድ። ሽዑ ድማ እቶም ሰረቕቲ መግቢ ንኸምጽሎም ኣብ ወረቐት ጽሒፎም ይድርብዩሎም። ነዚ ዕድል እዚ ተጠቂሞም እውን እዞም ሰረቕቲ ኣብቲ ውሽጢ ባንኪ ብምዃን እንታይ ይዕልሉ ከም ዝነበሩ ንምፍላጥ ክረድኦም ይኽእል እዩ። ሽዑ ድማ እታ ናይ ድምፂ ተቆጻጻሪት እቲ ዝስደደሎም ፒዛ ድምፂ መቕድሒ ብምግጣም ተኣኪቦም ክበልዑ ከለዉ ዝዛረብዎ ዘረባ ክሰምዑ ከም ዘኽእሎም ንፍሬዘር ክትነግሮ ጀመረት። ፍሬዘር ድማ ብዛዕባ እታ ድምፂ መቕድሒ ክሓታ ጀመረ። እታ ፖሊስ እውን እዛ መሳርሒ እዚኣ ክሳብ 30 ሰከንድ ክቐድሕ ከም ዝኽእል ትነግሮ። እቶም ፖላይስ እውን ነቲ መግቢ ሒዞሞ ናብቲ ኣፍ ደገ ናይቲ ባንኪ በፂሖም ኣለዉ። ዳልተን እውን ንኽቕበሉ ኣብ ዝወፃሉ ሰዓት ፍሬዘር ሽሙ ይነግሮሞ ከዛርቦ ከም ዝደሊ እንተኽኢሉ እውን
ሞባይል ክድውለሉ ከሎ አልዒሉ ከዛርቦ ከም ዝደሊ ይነግሮ። ዳልተን እውን ወልሓንቲ ከይመለሰሉ ናብ ባንክ ተመሊሱ ይኣቱ። ሽዑ ድማ ነቲ ዝለኣኽዎ ድምፂ መቕድሒ ተኣኪቦም ክሰምዑ ጀመሩ። እንተኾነ ግን እቶም ሰራቕቲ ብኻልእ ቋንቋ እዮም ዝዛረቡ ነይሮም። ሩስያኛ ክኸውን ከም ዝኽእል እውን ክጠራጠሩ ጀመሩ። ሽዑ ድማ ፍሬዘር ንሚቸል ናብቶም እሱራት ብምኻድ ሩስያኛ ቋንቋ ከም ዝሰምዑን ከም ዘይሰምዑን ኣጻልዩ ንኽመጽእ ይልእኹ። ኣብቲ ውሽጢ ባንኪ እውን እቶም ሰራቕቲ ምስቶም እሱራት ዘይተሓሰበ ግብግብ ፈጢሮም ኣለዉ። በዚ ምኽንያት እውን ንሓዲኦም ናብ ካልእ ክፍሊ ክወስድዎ ተገደዱ። ሽዑ ድማ ሓንቲ ካብቶም ሰራቕቲ ልክዕ ከም እስርቲ ብምምሳል ናብ ሓደ ክፍሊ ንበይና ተኣቱ። ሽዑ እውን እዛ ትኽክለኛ ሰራቒት ናብ ሓደ ክፍሊ ብምእታው ክትኩዕት ትጅም። በዓል ፍሬዘር ድማ ሩስያዊ መንነት ዘለዎ ፖሊስ ናብኦም የምጽኡ እሞ ነቲ ዝተቐድሐ ድምፂ ከስምዕዎ ጀመሩ። እንተኾነ ግን እቲ ፖሊስ እዚ ቋንቋ እዚ ሩስያኛ ከም ዘይኮነ ይነግሮም። ምናልባት እውን ናይ ማእከላዊ ኣውሮጳ ክኸውን ከም ዝኽእል ንሱ ከም ዝጥርጥሮ እውን ምናልባት ቡልጋርያኛ ክኸውን ከም ዝኽእል ይነግሮም። ብሃንደበት እውን ፍሬዘር ነቲ ዝተቐድሐ ድምፂ ብዓብ ስፒከር ኣብ ደገ ክኸፈት እሞ ነቲ ቋንቋ ዝኽእል ሰብ መፂኡ ክሕግዞም ሓሳብ የቕርብ። ሽዑ እውን ኣብቲ ደገ ዝነበረ ሓደ ሰራሕተኛ እዚ ቋንቋ ኣልባንያኛ ክኸውን ከም ዝኽእል ይነግሮም። ምኽንያቱ ድማ ሰበይቱ ኣብኡ ከም ዝተወለደት ክነግሮም ጀመረ። እቶም ፖላይስ እውን ምስ ናይ ኣልባንያ ቆንጽላ ክራኸቡ እኳ ተወሰኑ። እንተኾነ ግን ከም ዝሓሰብዎ ክኾነሎም ኣይከኣለን። ሽዑ ድማ ፍሬዘር ነዚ ሰራሕተኛ ሞባይል ይህቦ እሞ ናብ ሰበይቱ ደዊሉ ንኽጽዋዓ ይገብር። እታ ሰበይቲ እውን ናብቲ ቦታቲ ኣብ ዝመጸትሉ እዋን ንዝደልይዎ ነገር ንኽትገብረሎም ነቲ ሒዛቶ ዝነበረት ናይ ፓርኪንግ ትኬት ክገዝእዋ ከም ዘለዎም ትነግሮም። ሽዑ ድማ ፍሬዘር ነቲ ዝተቐድሐ ድምፂ ክትሰምዕ እሞ እንታይ ይበሃሉ ከም ዘለዉ ንኽትነግሮም ክሓታ ጀመረ። እንተኾነ ግን እዛ ጓል ይትረፍዶ ዝዛረብዎስ መን ይዛረብ ከም ዘለውን ይፈልጥ ብምባል ክትስሕቕ ጀመረት። እቶም ፖላይስ እውን ነዚ ነገር እዚ ኣብ ዝሰምዑሉ እዋን ኣዝዮም ክሕጎሱ ጀመሩ። እንተኾነ ግን እዛ ጓል ሕቶኦም ቅድሚ ምምላሳ ብዛዕባ ናይቲ ናይ ፓርኪንጋ ትኬት ክትሓቶም ጀመረት። ዝደለየቶ ነገር ምስ ረኸበት እውን እቲ ድምፂ ናይ ቅድሚ ሕጂ ናይ ኮሚኒስት ኣልባንያ ፕሬዚደንት ዝነበረ ኤልቨር ሁክሳ ድምፂ ከም ዝኾነ ትነግሮም። እቶም ሰራቕቲ ነዚ ነገር እዚ ዝገበርዎ ምኽንያት እውን እዞም ፖላይስ ናይ ድምፂ መቕድሒ ከእትዉ ከም ዝኽእሉ ስለ ዝተጠራጠሩ ብኸምኡ ድማ ናይ ሓሶት ቅዳሕ ዘስምዕዎም። በዚ እውን ኣብ ልዕሊ እዞም ፖላይስ ፀገም ተፈጢሩሎ። እዚ ከምዚ ኢሉ እንከሎ ዳልተን ኣብቲ ቅድሚ እቲ ካዝና ብምዃን ነቲ ካዝና ኸሪኦ ጀሚሩሎ። ድሕሪ ቁሩብ ደቃይቕ ድማ ንሱን ካልኦት ሰራቕትን ብምዃን ነቲ መቐመጢ ሚስጢር ዝነበረ ሳንዱቕ በብሓደ ክኸፍትዎ ጀመሩ። በዚ ሳንዱቕ እዚ ድማ እቲ መጀመርያ ዝደልይዎ ዝነበረ ሰነዳትን ኣልማዝን ከምኡውን ክቡራት ዝኾኑ ዕንቂ ይረኽቡ። ዳልተን ነቲ ሰነዳት ይወስዶ እሞ እታ ጓል እውን ነቲ ሳንዱቕ ተዓጽዎ። በዚ ሰዓት ድማ ናይ ኒውዮርክ ከተማ ምስ ማደሊን ብምዃን ንፍሬዘር ንኸዘራርብዎ ናብቲ ባንክ መጺኦም ኣለዉ። ነንሕድሕዶም መሰላለየቶም ድማ ማደሊን ናብዚ ዝመጻትሉ ምኽንያት ክትነግሮ ጀመረት። እንተኾነ ግን ፍሬዘር እዚ ነገር እዚ ከም ዘይቅበላ ይነግራ። ማደሊንን እቲ ከንቲባን ብምዃን ግን ንኽእምንዎ ሕሉፍ ታሪክ እንዳምጽኡ ክነግርዎ ጀመሩ። ኣብ መወዳእታ እውን ዳልተን ሞባይል ብምልዓል ምስ ፍሬዘር ክዘራርብ ጀመረ። ዳልተን እውን ዝደልይዎ ነገር ሕጂ እውን ደጊሙ ይነግሮ እሞ ነዚ ነገር እዚ ብዝተባሃለሎም ሰዓት እንድሕር ዳ ዘየምጽዎ ከምቲ ዝበልዎ ካብቶም እሱራት ክቐትል ከም ዝጅምር ክፈራርሖ ጀመረ። ኣብ ቀጻሊ መዓልቲ እውን ጊዜ ንኽህቦም እንዳታለለ ንዳልተን መግቢ ንኸምጻሉ ይሓቶ። ዳልተን እውን ሳንድዊች ከም ዝደሊ ይነግሮ። በዚ ሓደ ወገን ድማ እቶም ሰረቕቲ ነቲ ጉድጓድ ኩዒቶም ወዲኦም ኣለዉ። ፍሬዘር ምስ ዳልተን ይዕሊሉ ምስ ወድአ ምስ ማደሊን ንኽዕልል ይራኸቦ። ንሳ እውን
ዳልተን ብሓንሳብ ኮፍ ኢሎም ክዘራረቡ ከም ዘለዎም ከተእምኖ ጀመረት። ፍሬዘር ጌጋ ስጉምቲ ንኸይትወስድ ኣዝዩ ክጭነቕ እኳ ተጀመረ። እንተኾነ ግን ዒዝዋ ናብቲ ባንኪ ክኣቱ ይኸይድ። እንተኾነ ግን ማደሊን ናብዚ ቦታ ክትከይድ ከላ ነዞም ሰባት እዚኦም ከም ኣዕሩኽታ እምበር ከም ሰረቕቲ ከም ዘይኮኑ ኣእሚናቶም ከም ዝነበረት ትነግሮ። ናብቲ ባንኪ ኣብ ዝኣተወትሉ ሰዓት እውን ንውሽጢ ተኣቱ እሞ ተፈቲሻ ምስ ዳልተን ንኽትዘራረብ ናብኡ ይወስድዋ። ሽዑ ድማ ማደሊን ዳልተን ቅልል ዝበለ ማእሰርቲ ክእሰር እሞ ካብ ቤት ማእሰርቲ ምስ ወፀውን $2 ሚልዮን ከም እትህቦን ንዕኦም ድማ ኣብቲ ሳንዱቕ ዝነበረ ሰነድ ንኽህቦም ተሓቶ። ዳልተን እውን ንመን ከም እትሰርሕን ኣርቱር ኬዝ እውን ኣብ ካልኣይ ዓለም ውግእ ኣብ ስዊዘርላንድ ይሰርሕ ከም ዝነበረ ናይ ናዚ ተመራማሪ ከም ዝነበረ እውን ከም ዝፈልጥ ይነግራ። ንሳ ግን ናብቲ ናይቲ ሰነድ ሳንዱቕ ክወስዳ ጥራይ ከም እትደሊ ትነግሮ። ንሱ ግን ናብኡ ከም ዘይወስዳን ምናልባት ንሶም ካብቲ ቦታቲ ተዘውፅዎ መሐለውታ ክኾኑ ከም ዝኽእል ይነግራ። ማደሊን ካብቲ ባንኪ ኣብ ትወፀሉ እዋን ንፍሬዘር እቲ ንሱ ዝሓስቦ ዝነበረ ሓሳብ ከም ዝነገረቶ ከምኡውን ካብቲ መዝገብ ወፃኢ ካልእ ዕላል ከም ዘዕልሉ እውን ትነግሮ። ፍሬዘር እውን ዳልተን እንታይ ዓይነት ሰብ ከም ዝመስል ክሓታ ጀመረ። ማደሊን እውን ኣዝዩ በሊሕን ቀታሊ ሰብ ከም ዘይኮነን ትነግሮ። ሽዑኡ ድማ ሰለስቲኦም ፖላይስ ተኣኪቦም ኣብ ዘዕልሉሉ እዋን ዳልተን እዞም ፖላይስ ዝገብርዎ ነገር ክፈልጥ ስለ ዝኽእል ፍሬዘር ነቲ ኣካይዳን ነቲ ፀወታን ክቕይሮ ከም ዝሓሰበ ይነግሮም። ምኽንያቱ ድማ ዳልተን ንዝኸድዋ ነፍሲ ወከፍ ስጉምቲ ይፈልጠው ስለ ዝነበረ እዩ። ሽዑ ድማ ፍሬዘር ናብ ዳልተን ብምድዋል ናብ ውሽጢ ኣትዩ ነቶም እሱራት ክሪኦም እንድሕር ደኣ ኽኢሉ ነቲ ዝሓተቶ ጀት ክህቦ ከም ዝኽእል ይነግሮ። ዳልተን እውን በዚ ይሰማማዕ እሞ ፍሬዘር ንኽኣቱ ይፈቕደሉ። ናብቲ ባንኪ ብምእታው እውን ሓደ ብሓደ ንኹሎም ክሪኦም ጀመረ። ኩሎም ድሓን ከም ዝኾኑን ወላ ሓደ ዝተጎድአ ሰብ ከም ዘየለ ምስ ረኣየ እውን ሓደ ንእሽተይ ቆልዓ ይርኢ እሞ ምስኡ ሒዝዎ ንኽወፅእ ይሓቶም። እንተኾነ ግን ክፈቕድሉ ኣይከኣሉን። ቅድሚ ምውፅኡ እውን ነቶም እሱራት ከም ዘውፅኦም ቃልኣት ኢሎም ይኸይድ። ፍሬዘር እውን ምስ ዳልተን ኣብ ዝፋጠጠሉ እዋን ናብ ደገ ኣብ ዝወፀሉ ሰዓት ከቢድ ዝኾነ ፀገም ይፅበዮ ከም ዘሎ ይነግሮ። ሽዑኡ ድማ ማስኬርኡ ንኸውፀሉ ኣብ ዝቃለሰሉ እዋን ሓደ ካብቶም ሰረቕቲ ብምምፃእ ደው የብሎ። በዚ ዝሓረቐ ዳልተን እውን እተን ኣውቶቡስ ከዳልወሎም ከም ዝደሊ ይነግሮ። ናብቶም ሰረቕቲ ብምኻድ ድማ እዚ ነገር እዚ ክንደይ ሰዓት ክወስደሎም ከም ዝኽእል ይሓቶም። ሓደ ካብኣቶም እውን ካብ 2 ክሳብ 3 ሰዓት ክወስድ ከም ዝኽእል ይነግሮ። ፍሬዘር ናብቲ መኪና ኣብ ዝተመለሰሉ እዋን እውን ዳልተን ቀታሊ ሰብ ከም ዘይኮነ ንዳርየስ ይነግሮ። ሽዑ ድማ ንዳልተን ኣብ ዝድውልሉ እዋን እንታይ ከም ዝገብር ንኽሪኡ ነተን ካሜራ ናብቲ ፊኒስትራ ንኽጠውይወን ይነግሮም። ሽዑ ድማ ነተን ካሜራ ኣብ ዝተጠወያሉ ሰዓት ዳልተን ንሓደ ካብቶም እሱራት ብሽጉጥ ገይሩ ክቆትሎ ከሎ የርእዮም። በዚ ምኽንያት እዚ ድማ ፍሬዘር ካብ ስልጣኑ ይወርድ እሞ በንጻሩ ዳርዮስ ኣብቲ ቦታቲ ብምዃን ሓላፍነቱ ይወስድ። ሽዑ እውን ዳርዮስ ነቲ ናይ ታክቲካል ኣባላቱ ንውሽጢ ንኽእትዎም ፕላን ከውፅእ ጀመረ። እንተኾነ ግን ናብቲ ውሽጢ እቲ ንምእታው ኣዝዩ ከቢድ ፀገም ከስዕበሎም ከም ዝኽእል ተረዲኦም ኣለዉ። ከም ኣማራፂ ዝሓዝዎ እውን ወላ ሓደ ሰብ ንኸይመውት ብምባል ናይ ጎማ ጥይት ተጠቂሞም ተኽሲ ክጅምሩ ሓሲቦም ኣለዉ። ሚቼል እውን ካልኣይ ግዜ እንድሕር ደኣ ተጋጊዮም ናብ ዝገደደ ሽግር ክወድቁ ከም ዝኽእሉ እንዳነገሮ። እንተኾነ ግን ፍሬዘር ምስ ማደሊን ስለ ዝተሰማምዐ ነቲ መርማሪ እውን ላዕለዋይ ደረጃ ከም ዝህቦ ይነግሮ። ሽዑ ድማ ዳርዮስ ናብቲ ባንኪ ቅድሚ ምእታው ፍሬዘር ዳልተን እዚ ኩሉ መዓልቲ ብዝቐመጠሎም መሳርሒ መቕድሒ ድምፂ ይሰምዖም ከም ዝነበረ ክርዳእ ክኢሉሎ። ነዚ ምስ ረኣየ እውን ብቕልጡፍ ናብ ዳርዮስ ይድውል እሞ ይነግሮ። ዳልተን ነዚ ነገር እዚ ኣብ ዝሰምዓሉ እዋን እውን 2 ናይ ትኪ ቦምቢ ብምግባር እቶም ፖላይስ ናብቲ ቦታ ቅድሚ መምፅኦም ነቶም እሱራት ካብቲ ባንኪ የውፅኦም። ኩሎም ምስ ወፁ ድማ እቶም ፖላይስ ንኩሎም ከኣስርዎም ጀመሩ። እቶም ፖላይስ እውን ነቶም ሰረቕቲ ንምሓዝ ናብቲ ባንኪ ኣብ ዝኣተውሉ ሰዓት በብሓደ ንኩሉ ክፍትሽዎ ጀመሩ። እንተኾነ ግን ወላ ሓደ ሰብ ክረኽቡ ይከኣሉን። ፍሬዘር ሚቼልን ዳርዮስን ኮይኖም ናብቲ ባንኪ ኣብ ዝኣትውሉ ሰዓት እውን ናይቶም ፖላይስ ሓለቓ ዝነበረ ካብዚ ባንክ ገንዘብ ኮነ ንብረት ከም ዘይጠፍአ ይነግሮም። ብተወሳኺ እውን
እቲ ዝጥቀምሉ ዝነበረ ሽጉጥ መጻወቲ ከም ዝነበረን ነቲ ዝቐተልዎ ሰብኣይ እውን እቲ ዝፈጸሞ ቅትለት እውን ናይ ሓሶት ከም ዝኾነ ክርድኡ ክኢሎም ኣለዉ። እዚ ከምዚ ኢሉ እንከሎ እቶም ተኣሲሮም ዝነበሩ እሱራት ናብ እንዳ ፖሊስ ብምኻድ ነፍሲ ወከፎም ክሕተቱ ጀሚሮም ኣለዉ። እቶም ተመርመርቲ ሰረቕቲ ኮነ ተኣሰርቲ ወላ ሓደ ክፈልጡ ይከኣሉን። ናይ ፍሬዘር ካፒቴን እውን እዚ ጉዳይ እዚ ድሕሪ ሕጂ ከም ዘይቅፅልን እዚ ፋይል እውን ኣብዚ ከም ዝተሓፀወን ይነግሮ። ፍሬዘር እዚ ነገር እዚ ዘይተፀበዩ መልሲ ስለ ዝነበረ ኣዝዩ ገሪሙ ኣሎ። ፍሬዘር ቅድሚ ምውፅኡ እውን ምስ CIA ዝነበሩ ሽግር ንኽፈትሖ ይነግሮ። ብሃንደበት ግን ፍሬዘር ሓደ ንእሽተይ ኣንፈት ይረክብ። ንዕኡ እውን ናብ ማደሊን ብምኻድ ነቲ ምስቲ ከንቲባ ኮይና ከተፈራርሖ ከላ ዝቐድሖም ድምፂ ከስማዓ ጀመረ። ነቲ ድምፂ ንኸይዝርግሖ እውን ብዛዕባ ናይቲ ምስጢር መቐመጢ ሳንዱቕ ዝርዝር ክሓታ ጀመረ። ንሳ ግን ኣንፈት ጥራይ ትህቦ እንተኽኢሉ እውን ነዚ ነገር እዚ ንኸገድፎ ትነግሮ። ሽዑ ድማ ማደሊን ናብ ኬዝ ብምኻድ ፍሬዘር ወላ ሓደ ፀገም ከምፅእ ከም ዘይክእል ትነግሮሞ። እንተኾነ ግን ዳልተን ነቲ ሒዝዎ ዝኸደ ሰነድ ከም ሕነ መፍለዪ ክጥቀመሉ ከም ዝኽእል ትነግሮ። ብተወሳኺ እውን ምስቲ ሰነዳት ካልኦት ክቡራት ኣልማዛት ከም ዝነበሩ ክትፈልጥ ክኢል ኣላ። ኬዝ እውን ብምውሳኽ ናይ ዝተወሰኑ ናይ ኣይሁድ ኣዕርኽቱ ክቡር ዝኾነ ካቴና ከም ዝነበረ ይነግራ። ቅድሚ ምውፃእ እውን ብዙሕ ዝበለ ገንዘብ ይህባ። ኣብ ሰሙና ናይታ ስርቂ መዓልቲ እውን ዳልተን ከመይ ገይሩ ነዚ ስርቂ እዚ ከም ዝፈጸሞ እንዳተዛረበ ንርኢ። ኣብቲ ውሽጢ ባንኪ ካብ ዝነበሩ ሓደ ክፍልታት እውን ናይ ሓሶት ገዛ ብምስራሕ ኣብኡ ተሓቢኦም ከም ዝነበሩ ክዛረብ ክኢሉ ኣሎ። ነቲ ዝሰረቆ ሰነዳትን ክቡር ኣልማዝን ብምሓዝ እውን ካብቲ ዝተሓብኣሉ ክፍሊ ብምውፃእ ከም ተጠቃሚ ዓሚል ብምምሳል ካብቲ ባንኪ ይወፅእ። እቶም ካልኦት ሰረቕቲ ኣብ መኪና ኮይኖም እንዳተፀበይዎ እውን ፍሬዘርን ሚቸልን ናብቲ ቦታት ይመፅኦም ኣለዉ። ዳልተን ካብቲ ባንኪ ኣብ ዝወፀሉ ሰዓት እውን ምስ ፍሬዘር ይጋጮ። እንተኾነ ግን ፍሬዘር ከለልዮ ስለ ዘይከኣለ ሰቒልዎ ይኸይድ። ፍሬዘር ድማ ነቲ ምስጢራዊ ሳንዱቕ ንኽፍትሾ ካብ ቤት ፍርዲ ፍቓድ ሒዙ ብምምፃእ ነቲ ሰናዱቕ ክፍትሾ ይጅመር። ሽዑ ድማ ማስቲካን ናይ ካርቴር ቀለበትን ነቲ ቀለበት ተኸታተሎ ዝብል ጽሑፍ ይረክብ። ፍሬዘርን ሚቸልን ብምዃን እውን ናብ ኣርተር ኬዝ ይኸዱ እሞ ኣብቲ ሳንዱቕ እቲ እንታይ ከም ዝነበረ ክሕትዎ ጀመሩ። እንተኾነ ግን ኣርቱር ኬዝ ንሕቶታቶም ሸለል ክብሎ ጀመረ። ሽዑ ድማ ፍሬዘር ካብ ጅብኡ ነታ ኻቲም ብምውፃእ ከርእዮ ጀመረ። ሽዑ ድማ ምስ ሚቸል ኮይኖም እንዳሰሓቑ ካብኡ ይወፁ። ሽዑ ድማ ፍሬዘር ነቲ ኻቲም ንኸርእዮም ማደሊንን ናይቲ ከተማ ከንቲባን ኮይኖም ምሳሕ ኣብ ዝበልዑሉ ሰዓት ብምምፃእ ከርእዮም ጀመረ። ምስኦም ኮፍ ኣብ ዝበለሉ እዋን እውን ነቲ ዝተቐድሐ ድምፂ ንኽትሰምዑ ይህባ እሞ ብዙሕ ገንዘብ ዝኽፈላ መታለሊት ምዃናን ተኸንቲባ እውን ምስኦም ኮይኑ ዘጭበርብር ሰራቒ ከም ዝኾነ ኣዋሪድዎም ካብቲ ቦታ ይኸይድ። ናብ ሰበይቱ ብምኻድ እውን ብሓንሳብ ኮይኖም ጽቡቕ ግዜ ከሕልፉ ጀመሩ። ኢዱ ናብ ጅብኡ ኣብ ዘእትወሉ ሰዓት እውን ዳልተን ካብቲ ባንኪ ክወፅእ ከሎ ምስ ፍሬዘር ክጋጮ ከሎ ከይረኣዩ ኣብ ጅብኡ ኣልማዝ ከም ዘቐመጠሉ ይርኢ። ነዛ ፊልም ከም ዝፈተኹማ ወላ ሓንቲ ጥርጥር የብለይን። ኣብ ቀጻሊ ብጥዕምቲ ፊልም ክሳብ ንራኸብ ሰናዩ እንዳተመነኹ ላይክ ሰብስክራይብ ምግባርን ከይትርስዑ።